ሰላም ክቡራትን ክቡራንን ተኸታተልቲ ኤሪትሪያን ሚድያ ኔት ኣስመራ። ኣብ ዝሓለፈ ሰሙናት ካብ ካልኣይ ኲናት ዓለም ጀሚሩ ኣብ ልዕሊ ኤርትራ ብዛዕባ ዝካየድ ዝነበረ ናይ ምዕራባውያን ሃገራት ሸርሕታት፣ ግፍዕታትን ተንኮላትን ዝድህስስ ትሕዝቶ ብተኸታታሊ ምቕራብና ዝዝከር እዩ። ሎሚ ድማ መቐጸልትኡ ዝኾነን ኣሜሪካን እንግሊዝን ካብ ኣርባዓታት ጀሚረን ዝገብርኦ ዝነበራን ኤርትራ ከም ሃገር ንኸይትቐውምን ምሉእ ናጽነታ ንኸይትረክብን ካብኡ ሓሊፈን ድማ ኣካል ኢትዮጵያ ንምግባራ ንዝተኸተልኦ ፖሊስን ኣብ ልዕሊ ህዝቢ ኤርትራ ዝፈጸምኦ ግፍዕን ዝድህስስ ካብ ሰነዳትን መጻሕፍትን ኤርትራ ጾሚቕና ዘዳለናዮ ትሕዝቶ ንሎሚ እውን ሒዝናልኩም ቀሪብና ኣለና። ኩላትና ከም እንፈልጦ ሃገርና ኤርትራ ካብ መግዛእቲ ቱርኪ ጀሚራ ንልዕሊ 300 ዓመታት ብግዳማውያን ሓይልታት ተገዚኣ እያ። ብድሕሪ ካልኣይ ውግእ ዓለም ኣብ ዝነበረ 80 ዓመታት ድማ እንተላይ ዝሓለፈ ልዕሊ 30 ዓመታት ናጽነትና ኤርትራ ብሓያላን ሃገራት ኣንጻራ ዝቐንዐ ተጻብኦን ኣንጻር ናጽነታ ንዝተወደበ ማሕለኻታትን እናበታተኸት ትኸይድ ከም ዘላ ዝፍለጥ እዩ። እዚ ኩሉ መግዛእትን ተጻብኦን ምዕራባውያን ሃገራት ኣብ ልዕሊ ህዝብን መሬትን ኤርትራ ድማ ብምኽንያት ተፈጥሮ ዝዓደላ ጸጋ ናይ ስትራቴጂያዊ ኣቀማምጣ ዝስዕባ ዝነበረን ዘሎን እዩ። ካልእ ወላ ሓደ ምኽንያት የለን። በዚ ተፈጥራዊ ጸጋኣ ድማ ወትሩ ዓይኒ ሓያላት ሃገራት ዝወደቓን ዝሕስዳን ኮይኑ፣ ኣብ ካልኣይ ውግእ ዓለምን ኣብ ዝሑል ኲናትን ምምሕዳራት መግዛእትታት ጣልያንን እንግሊዝን ከምኡውን ተንኮላት ኣሜሪካን መሬትን መሰልን ኤርትራውያን ብምምንጣል ኣብ መሬት ኤርትራ ናይ ዘካየድኦ ኲናትን ምግባትን ኤርትራውያን ንልዕሊ 80 ዓመታት ግዳይ መግዛእቲ ብዛዕባ ዝኾኑሉ ኩነታት ከምኡውን ድሕሪ ናጽነት እንተኾነ እዛ ሃገር ብናታ ፖሊሲ ንኸይትምራሕን ብኢደ ኣዙር ኣብ ትሕቲ ምሕደራን ፖሊስን ኣሜሪካን ሃገራት ምዕራብን ክትጽቀጥ ንዝቕጽልኦ ዘለዋ መዝማዚ ገባትን ገዛእን ኣካይዳ ዘነጽር ትሕዝቶታት ድማ እዩ ነይሩ ኣብ ዝሓለፈ ግዜ ዘቕረብናልኩም ተኸታታሊ መደባት። ሎሚ ድማ መቐጸልቱ ኤርትራ ንጠለፋዊ ስለያ ምችእቲ መሬት ብዝብል ካብ ሰነዳት ውሽጢ ሃገር ተሞርኪስና ዘዳለናዮ ትሕዝቶ ኮይኑ፣ ንኹሉ ኤርትራዊ ኣዝዩ ኣገዳሲ ስለ ዝኾነ ክትከታተሉና ኣቐዲምና ብኽብሪ ንዕድመኩም። ነዚ ትሕዝቶና እዚ ካልኦት ኤርትራውያንን ግዱሳትን ምእንቲ ክበጽሖም ብወገንኩም ሸርን ላይክን ክትገብርዎ፣ ነዛ ቻነልና ድማ ክሳብ ሕጂ ሳብስክራይብ ዘይገበርኩም ሳብስክራይብ ብምግባር ክትተሓጋገዙና ብትሕትና ንላበወኩም። ሕጂ ናብቲ ዘዳለናዮ ትሕዝቶ ንሰግር ኣለና። ኣብ ቀጻሊ እውን ናይዚ ትሕዝቶ መቐጸልታ ከነቕርበልኩም ምዃንና ኣቐዲምና ቃል ንኣቱ። ሰናይ ምክትታል። ክቡራትን ክቡራንን ተኸታተልቲ ኤሪትሪያን ሚድያ ኔት ኣስመራ፣ ካብቲ ኣብ ዝሓለፈ ኣብ ኤርትራውያን ኣቦታትናን ኣዴታትናን ኣቦሓጎታትናን እነሓጎታትናን ብሃገራት ምዕራብ ዝወርድ ዝነበረ ታሪኽ፣ ንሕጂ ኣሜሪካን ንጉስ ሃይለ ስላሴ ናይ ኢትዮጵያን ብውሽጢ ውሽጢ ተመሻጢሮም ኤርትራ ኣካል ኢትዮጵያ ንኽገብርዋ በብረብሓታቶም ንዝገበርዎ ናይ ውዲት ሽርክነት ከመይ ከም ዝነበረ ካብቲ ኣብ ዝሓለፈ እዋን በጺሕናዮ ዝነበርና ብምቕጻል ነቕርበልኩም ኣለና። ድሕርዛ መሰጋገሪት ክስዕብ እዩ። ሚሊሻ፣ ብጥይት ጓንዴ ስሕብ ጉዴ፣ ብጥይት ጓንዴ ስሕብ ጉዴ፣ ብጥይት ኣርበጂ ኣብ ጎለንጅጂ፣ ብጥይት ቢተን ንዑ ንፋተን፣ ብጥይት ቢተን ንዑ ንፋተን። ጥይት ካላሽን ኣብ ጎሎም ርሽን፣ ጥይት ካላሽን ኣብ ጎሎም ርሽን፣ ካላሽን መጸ ግዜ ሃጸጸ ድማ ናፋጸ፣ ኣርበጅማ ኣሎ፣ ኣርበጅማ ኣሎ፣ ዘይኮሎ ናይ ሬሳ መቕሎ ክጥዕም ድምፁ ክንቡ ከሎ ፍግም ዘበሎ ነየስ ነነውየ ዲድ ዲድ ዲድ። ብ8 ሕዳር 1942 ዓመተ ምህረት ጀርመናዊ ሮመል ኣብ ሰሜን ኣፍሪቃ ተሳዒሩ፣ እቲ ዞባ ብሓይልታት ኪዳን ክተሓዝ እንከሎ፣ ኣብ ምጽዋዕ ሽዱሽተ ዓበይቲ መራክብ፣ ሓደ ግዙፍ ተንሳፋፊ ክሬን ማለት ዕፍሪን፣ 100 ዝኾና ናይ እንግሊዝ መጠነ ንኡስ ናይ ውግእ መራክብን ተዓርየን ነበራ። እቲ ናይ ሰሜን ኣፍሪቃ ኲናት ምስ ኣብቅዐ ግን፣ ኤርትራ እውን ከም ደጀን ኣገዳስነታ እናሃሰሰ ኸደ። እቲ ትካላት ፈሪሱ ድማ፣ ኣሜሪካውያን መኮንናትን ሰራሕተኛታትን ናብ ዓዶምን ናብ ካልእ ናይ ኲናት ቦታታትን ወጹ። እቲ ከይተማልእዎ ዝኸዱ ንብረትን ከም ሆስፒታልን መኽዘንን ዝኣመሰለ ኣባይትን ብምምሕዳር እንግሊዝ ቀስ ብቐስ ዓነወን ተሸጠን። ከምዚ ክበሃል እንከሎ ግን፣ ብዓይንን ረብሓን ኣሜሪካውያን ስትራተጅያውነት ኤርትራ ኣብቂዑ ነይሩ ማለት ኣይኮነን። ብ26 ጥሪ 1943 ዓመተ ምህረት ናይ መንግስቲ ኣሜሪካ ናይ ውግእ ሚኒስተር ኣብ ኣስመራ ሓደ ናይ ሬድዮ መራኸብን ምልክትን ማዕከን ክስረት ዝኽእል ብዛዕባ ምዃኑ መጽናዕቲ ክገብር ወሰነ። ኣብ ምውዳእ ወርሒ ሚያዝያ ናይቲ ዓመት እቲ፣ ሸውዓተ ኣሜሪካውያን ክኢላታት ኣብ ሬድዮ ማሪና ወይ ሬድዮ ማሪናዮ ሰፊሮም መጽናዕቶምን ፈተነታቶምን ጀመሩ። ኣቐዲሙ ሬድዮ ማሪናዮ ከም ናይ መንግስቲ ኢጣልያ ናይ ሓይሊ ባሕሪ መራኸቢ የገልግል ነይሩ እዩ። ኣብ ግንቦት 1943 ዓመተ ምህረት እቶም ክኢላታት ኣንቴናታቶም ዘርጊሖም ናይ መጀመርታ ርክቦም ምስ ዋሽንግተን ገበሩ። ኣስመራ ሰሜን ካብ ቅናት ምድርን ኣብ 7600 ጫማ ብራኸ ካብ ጽፍሒ ባሕርን ዝተደኮነት ከተማ ብምዃና፣ ዝርጋሐን ንጹርነትን ናይቲ ዝተገብረ ናይ ሬድዮ ርክብ ፈተነ ንኣሜሪካውያን ኣሐጐሶም። ኣብ ወርሒ ታሕሳስ 1943 ድማ ኣርባዕተ መኮንናትን 50 ዕሉማት ወተሃደራትን ብምስዳድ ንሬድዮ ማሪናዮ ጸኒሖም ከኣ ንመዓስከር ደንደን ደሎ ሕጂ ሽዑ መዓስከር ቃኘው ናብ ዓቢ መደበር ቀየርዎም። እቲ ኣብ 1977 ዓመተ ምህረት ዘብቅዐ ምስራት ኣሜሪካውያን ኣብ መደበር ቃኘው ወይ መዓስከር ደንደን እምበኣር ካብቲ ግዜ እቲ እዩ ዝጅምር። ኣብ ታሪኽን መጻኢ ዕድልን ኤርትራ ተራ ስለ ዝተጻወተ ኸኣ ኣገዳሲ ፍጻሜ እዩ ዝነበረ። እዚ ከምዚ ኢሉ እንከሎ፣ ኣብ 1941 ዓመተ ምህረት ሃፀይ ሃይለ ስላሴ ብሓይልታት ውግእ ብሪጣንያ ተሓጊዙ ኣዲስ ኣበባ ምስ ኣተወ፣ ቀልጢፉ ሙሉእ ስልጣን ኣይጨበጠን። ከም ዕውትቲ ሓይሊ ኣብ ልዕሊ ህላወ መግዛእቲ ኢጣልያ ኣብ ኤርትራ፣ ኢትዮጵያን ሶማልያን፣ ብሪጣንያ ባዕላ ነቲ ዞባ ክትቆጻጸሮ ስለ ዝደለየት፣ ኣብቲ ፈለማ ንሃይለ ስላሴ ስልጣን ከተረክቦ ሓሳብ ኣይነበራን። ኣብቲ እዋን እቲ ሽሕ እኳ ናይ ብሪጣንያ ቀዳማይ ሚኒስተር ዊንስተን ቸርችልን ናይ ወጻኢ ጉዳያት ሚኒስተሩ ኣንቶኒ ኤደንን ተደናገጽቲ ሃይለ ስላሴ እኳ እንተነበሩ፣ እቶም መራሕቲ ውግእን ናይ ግዝኣት መኮንናትን ማለት ኮሎንያል ኦፊሰርስ ግን ዝተፈልየ ኣረኣእያ ነበሮም። ኣብ መንጎኦም ግዝኣት ብሪጣንያ ንሱዳን፣ ኢትዮጵያ፣ ኤርትራን መላእ ሶማልያን ኣጠቓሊሉ ምስ ምብራቕ ኣፍሪቃ ማለት ምስ በዓል ኬንያ፣ ኡጋንዳን ታንጋኒካን ክጽምበር ዝብህጉ ዝነበሩ እዮም። ስለዚ ሃይለ ስላሴ ሃገሩ ተመሊሱ ናይ ቀደም ስልጣኑ ክጭብጥ ምስ ሃቀነ ተቃወምዎ። ካብኡ ሓሊፎም እውን ከልከልዎ። ንኣብነት ጆን ስፔንሰር ዝተባህለ ኣማኻሪ ሃይለ ስላሴ ዝነበረ ኣሜሪካዊ ከም ዝገልጾ፣ ሰሙን ድሕሪ ናብ ኣዲስ ኣበባ ሃይለ ስላሴ ምእታዉ፣ እቲ ንጉስ ሸውዓተ ሚኒስተራት መሪጹ ስርሖም ክጅምሩ ምስ ተዳለወ፣ ከም በዓል ስልጣን ከም ዘይፈልጦን ከም ዘይቅበሎን ብርጋዴር ላሽ ዝበሃል እንግሊዛዊ ናይ ፖለቲካ ሓላፊ ገለጸሎም። ንጉስ ሃይለ ስላሴ ነዚ ኸፍሽል ይኽእል እዩ ዝበሎ ሕጋዊ ክትዓት እኳ እንተቕረበ፣ ዝሰምዖ ግን ሰኣነ። በንጻር እኳ ደኣ፣ ኣብ ለንደን ዝተኣከቡ መራሕቲ ኲናት ብሪጣንያ፣ ንኹሉ ውሽጣውን ናይ ግዳምን ጉዳያት ናይታ ሃገር ብዘይ ምኽሪ መንግስቲ ብሪጣንያ ንኸይፍጽሙ ዝእዝዝ መልእኽቲ ናብ በዓል ሰር ፊሊፕ ሚቸልን ብርጋዴር ላሽን፣ ማለት ወተሃደራውያን መኮንናት ኣብ ኢትዮጵያ ዝነበሩ፣ ኣመሓላለፎም። በዚ ኸይተወሰነ፣ እቲ ትእዛዝ መንግስቲ ብሪጣንያ ንዝኾነ ክፋል ኢትዮጵያ ኣብ ትሕቲ ቁጽጽራ ኸተእቱ ከም እትኽእል፣ ብዘይ ፍቓድ መንግስቲ እንግሊዝ ንጉስ ሃይለ ስላሴ ዝኾነ ወተሃደራዊ ስርሒት ከካይድ ከም ዘይክእል፣ ስልጣን ናይ ግብሪ፣ መንግስታዊ ወጻእን ኩሉ መራኸቢታትን ኣብ ትሕቲ ቁጽጽር ብሪጣንያ ከም ዝኣተወ ኣፍለጥዎም። ብለውጢ ናይዚ ኹሉ ኸኣ ሃይለ ስላሴ ናይ ገንዘብ ሓገዝ ክግበረሉ፣ እንግሊዛውያን ኣማኸርቲ ኸኣ ክወሃብዎ ምዃኖም እቲ መምርሒ ኣመልከተ። ንጉስ ሃይለ ስላሴ እምበኣር ጥብቂ ቁጽጽር ተገብረሉ። ኩሉ ናይ ወጻኢ መራኸቢታቱ ብሳንሱራት እንግሊዝ ይምመ ስለ ዝነበረ ኸኣ፣ ጥርዓኑ ብስቱር ናብ ቸርችል ኣብጽሐ። እቲ ጉዳይ ብናይ ብሪጣንያ ናይ ሚኒስተራት ቤት ምኽሪ ምስ ተመርመረ፣ ሓደ ብስም ኣንግሎ ኢትዮጵያ ስምምዕን ወተሃደራዊ ውዕልን ዝፍለጥ ሰነድ ብ31 ጥሪ 1942 ዓመተ ምህረት ተፈረመ። ሽሕ እኳ እቲ ሰነድ ብሪጣንያ ናጽነት ኢትዮጵያ ክትፈልጥን ክትቅበልን ምዃና እንተረጋገጸ፣ ነቲ ኣብ ጥርዓን ዘብጽሐ ኩነታት እታ ሃገር ግን ምቅያር ኣይገበረሉን። ንጉስ ሃይለ ስላሴ እንግሊዛውያን ኣማኸርቲ፣ ናይ ፖሊስ ኣዛዚ፣ ተቖጻጸርትን ዳኛታትን ክሸይም ተቐሰበ። ናይ ብሪጣንያ ኣምባሳደር ኣብ ኢትዮጵያ ኣብ ልዕሊ ካልኦት ኣምባሳደራት ቀዳምነት ክህልዎ ድማ ተወሰነ። ኣዲስ ኣበባ ኣብ ትሕቲ ቀጥታዊ ጽልዋን ቁጽጽርን ብሪጣንያ ኣተወት። መንግስቲ ብሪጣንያ የድሊ እዩ ዝበለቶ ወተሃደራዊ ሓይሊ ኣብ ኢትዮጵያ ንኸተቐምጥ መሰል ተዋህባ። ነዚ ሕጂ ብክልል ሶማል ዝፍለጥ ኦጋዴን ጥራይ ዘይኮነ፣ ነቲ ምስ ሶማልያ ዘዳውብ ዶብ ኢትዮጵያ እውን ኣብ ትሕቲ ምሉእ ቁጽጽራ ኣእተወቶ። ወተሃደራት ብሪጣንያ ከም ድሌቶም ናብ ኢትዮጵያ ክኣትዉን ብእኡ ክሓልፉን ተፈቕደ። ካብኡ ዝወጻ ነፈርቲ ወተሃደራዊ ይኹና ስቪል ናይ ብሪጣንያ ጥራይ ክኾና ድማ ተወሰነ። ኣብ ውሽጢ ኢትዮጵያ ዝነበረ ኢጣልያ ዝገደፈቶ ንብረት ብምሉኡ ኣብ ኢድ ብሪጣንያ ኣተወ። ናይ ሬድዮ መደበር፣ ናይ ስልኪ ስርዓት መራኸብን ባቡር ምድርን እውን ብተመሳሳሊ መገዲ ተወስደ። ኣብ ልዕሊ እዚ ኹሉ ኸኣ ኣብ ኢትዮጵያ ዝሰርሕ ዝነበረ ናይ ማርያ ተሬዛ ዶላር ተሪፉ፣ ናይ ምብራቕ ኣፍሪቃ ሽልን ናይ እንግሊዝ ጥራይ ከም ዝዘውር ተገብረ። ብሓጺሩ፣ ኣብ ምጅማር 1942 ዓመተ ምህረት፣ ኢትዮጵያ ልክዕ ከም ኤርትራ ካብ ጸላኢ ዝተታሕዘት መሬት ተቖጺራ፣ ጽግዕተኛ መንግስቲ እንግሊዝ ኮነት። ብድሕርዚኸ እንታይ ሰዓበ? ድሕርዛ መሰጋገሪት ክስዕብ እዩ። ኣቡ ዓሸራ፣ ኣቡ ዓሸራ፣ ኣቡ ዓሸራ፣ ጀማራይ ሰውራ፣ ሜዳ ኤርትራ። ኣቡ ሃመሳ፣ ኣቡ ሃመሳ፣ ኣቡ ሃመሳ፣ ንሳ፣ ንሳ፣ መጀመርያ ጥይት ተኩሻ፣ ብጥይት ጓንዴ፣ ስሕብ ሰጎዴ፣ ብጥይት ጓንዴ፣ ስሕብ ሰጎዴ፣ ጥይት ኣርበጂ፣ ኣቦ ለንጅጂ፣ ብጥይት ቢተን፣ ንዕንፋትን፣ ብጥይት ቢተን፣ ንዕንፋትን። ጥይት ካላሽን፣ ኣቦ ለምርሽን፣ ጥይት ካላሽን፣ ኣቦ ለምርሽን፣ ካላሽን መጸ፣ ግዜ ሃጸጸ፣ ድማ ናፋጸ፣ ኣርበጅማ ኣሎ፣ ኣርበጅማ ኣሎ፣ ኣጆኻ! ዘይኮሎ፣ ናይ ሬሳ መቕሎ፣ ክጥዕም ድምጹ፣ ክንቦ ከሎ፣ ፍግም ዘበሎ፣ ነየስ፣ ነነነውየ፣ ዲድ፣ ዲድ፣ ዲድ። ኣየ፣ ታይ ጉድ፣ ታይ ጉድ፣ ወይለይ፣ ታይ ጉድ፣ ታይ ጉድ፣ ኣየ፣ ሰብርና ኣስሓቐስ፣ ወይለይ፣ ገዲፍኒ ኸይድየ፣ ኣብ ዓሸራ። ጀማር ናይ ሰውራ ኤርትራ ግራድ ክዘብጥ ካቦ ትግልብጥ፣ ግራድ ክዘብጥ ካቦ ትግልብጥ፣ ብጥይት ቢተን ንዑ ንፋተን ጥይት ኣርደጂ ኣብ ኦሎምፒክ። ኣይ። ኣባውላ፣ ቆረስ ጅቡላ፣ ኣሲሪበላ፣ ኣያ ሓማ፣ ወጋ ከለማ፣ ኣያ ጭፋ፣ ባዕዲ ናፋ። ሃፀይ ሃይለ ስላሴ ምስ እንግሊዝ ንዝገበሮ ስምምዕ ብኢደ ዋኒኑ ከይስርዞ ፍርሒ ወራር እንግሊዝ ንገለ ካብ ግዝኣቱ ነይርዎ እዩ። ይኹን እምበር በዚ ኣገባብ እዚ ተቐይዱ ክነብር ድሌትን ሓሳብን ስለ ዘይነበሮ በብግዚኡ ናይ ገዛእ ርእሱ መደባት ንብሪጣንያ ምቕራብ ኣየቋረጸን። ንመጻኢ ይኾነኒ ዝበሎ ጠለባት ኣሕሊፉ ካብ ምጽናሕ እውን ኣይተቖጠበን። ንኣብነት ካብ ሚያዝያን ሰነን 1942 ሓይልታት ኢትዮጵያን ብሪጣንያን ንጅቡቲ ብሓይሊ ንኽሕዙ ሃይለ ስላሴ ኣመመ። ኣዘዝቲ ብሪጣንያ ጅቡቲ ኣዝያ ዝተጠናኸረት ዕርዲ ምንባራ ብምሕባር ኣብ ትሕቲ ፈረንሳ ንኽትጸንሕ ከም ዝምረጽ ከኣ ሓበርዎ ንሃይለ ስላሴ። ኣብቲ እዋን እቲ ፈረንሳ ባዕላ ብጀርመን ተታሒዛ፣ እቲ ኣብ ፈረንሳ ዝነበረ ፈረንሳዊ ናይ ቪሺ መንግስቲ ድማ ተሓባባሪ መንግስቲ ጀርመን ኮይኑ ነበረ። ብራእያ መንግስቲ ኢትዮጵያ ንጅቡቲ ምሓዝ ብተዘዋዋሪ መገዲ ሓይሊ መንግስቲ ቪሺን ጀርመንን ምድኻም ስለ ዝነበረ፣ ሃይለ ስላሴ ወተሃደራቱ ኣኽቲቱ ንጅቡቲ ክሕዝ፣ ከምቲ ዝተባህለ ጽንዕቲ ዕርዲ እንተኾይና ድማ ብሓይሊ ብሪጣንያ ክሕገዝ ደጊሙ ሓተተ። ብመሰረት ሓበሬታ ብሪጣንያዊ ጀነራል ፕላት፣ 600 ፈረንሳውያን፣ 1200 ደቂ ማላጋስን ሴኔጋልን ወተሃደራት ካብ ወደብ ጅቡቲ ክሳብ ወደብ ዛይላ ተዘርጊሖም ነበሩ። ነዚ ሓሳብ እዚ ብሪጣንያ ስለ ዘይተቐበለቶ ኸኣ እዚ ሕቶ እዚ ፈሸለ። ሃይለ ስላሴ ንጅቡትን ዛይላን ክጠልበን ፋልማይ ኣይነበረን። ካብ 1920ታት ዓመተ ምህረት ጀሚሩ ወራሲ ዓራት ዘውዲ ኢትዮጵያ ካብ ዝነበረሉ እዋን እዩ ጀሚርዎ። ይኹን እምበር እታ ንጅቡቲ ዝሃነጸት ፈረንሳ ካብታ ወደብ ጥራይ ዘይኮነ ካብቲ ካብ ጅቡቲ ንኣዲስ ኣበባ ዝዝርጋሕ መገዲ ባቡር እውን ክብ ዝበለ እቶት ትረክብ ብምንባራ ንጅቡቲ ዝቃጸጽ ካልእ ወደብ ኣብ ዛይላ ክስራሕ ድሌት ኣይነበራን። በዚ ኸኣ ንጠለብ ንጉስ ሃይለ ስላሴ ናይ ኢትዮጵያ ትነጽጎ ነበረት። ኣብ ዝሓለፈ ክፋላትና ከም ዝረኣናዮ ኢትዮጵያ ኣብ ከምዚ ዝኣመሰለ ኩነታት እንከላያ ንኤርትራ ብዝያዳ ካብ 1942 ዓመተ ምህረት ጀሚራ ክትጠልባ ዝጀመረት። ብሪጣንያ ብወገና ንኤርትራ ብምልእታ እኳ ኣይኹን እምበር ንገለ ክፋላ ንኢትዮጵያ ናይ ምሃብ ሓሳባት ከም ዝነበራ እውን ርኢና ኣለና። ናይቲ እዋን ዝዓበየ ዕላማ ናይ እንግሊዝ ግን ንኦጋዴን እትሕውስ ዓባይ ሶማልያ ምምስራት ስለ ዝነበረ፣ እንግሊዝ ነቲ ናይ ኤርትራ መደቦም ንግዚኡ ዓቂቦምን ብሚስጥር ሒዞሞን ጸንሑ። ስፔንሰር ዝተባህለ ከም ዝገልጾ፣ ንኦጋዴን ኣብ ትሕቲ ምሉእ ቁጽጽሮም ኣእትዮም ካብ ዝኾነ ጽልዋ ናይ ንጉስ ሃይለ ስላሴ ብምክልኻል ንኢትዮጵያ ኣብ መዋጥር ኣእተውዋ። ካብ ኤርትራን ኦጋዴንን ንመነን ከም እትመርጽ ድማ ሓርበታ። በዚ ጥራይ ዘይኮነ ንጉስ ሃይለ ስላሴ ብኻልእ ጉዳያት እውን ኣይደቀሰን። ሰለስተ ተወሰኽቲ ነገራት ከኣ ደለየ። ቀዳማይ ነቲ ኣብ ትሕቲ ጽግዕተኝነት እንግሊዝ ዘእተዎ ስምምዕ ምስራዝ፣ ካልኣይ ናይ ምብራቕ ኣፍሪቃ ሽልን ሰሪዙ ብናይ ገዛእ ርእሱ ገንዘብ ምትካእ፣ ሳልሳይ ካብ ትሕቲ ብሪጣንያ ክላቐቕ ዝኽእል ወተሃደራዊ ሓገዝ ምርካብ፣ ነዚ ኹሉ ድማ ካብታ ናይ ተነጽሎ ሜላ ኣቋሪጻ ኣካል ናይ ኪዳን ሓይልታት ኮይና ዝነበረት ሕቡራት መንግስታት ኣሜሪካ ንኽረክብ ናብኣ ገጹ ተቋመተ። ብ11 ለካቲት 1943 ዓመተ ምህረት ሓደ ብጀነራል ማክስዌል ዝተባህለ ኣሜሪካዊ ወተሃደራዊ መኮንን ዝምራሕ ክብ ዝበለ ልኡኽ መንግስቲ ኣሜሪካ ናብ ኣዲስ ኣበባ ኣትዩ ምስ ንጉስ ሃይለ ስላሴ ተራኸበ። ቅድሚኡ መንግስቲ እንግሊዝ ንኹሉ ናይ ሃይለ ስላሴ ርክባት ምስ ወጻኢ ዓጽያቶ ስለ ዝነበረት፣ ከምኡ ዝኣመሰለ ቅሉዕ ርክብ ምግባር ዝከኣል ኣይነበረን። ኣብቲ ርክብ ኣብ ኣስመራ ናይ ኣሜሪካ ቆንስል ኢ ታልቦት ስሚዝ እውን ተረኽበ። ንጉስ ሃይለ ስላሴ ኣብቲ ኣኼባ ልዙብ ዘረባ ጥራይ ተዛሪቡ እኳ እንተወጸ፣ ቀጺሉ ኣብ ዘስዓቦ መዘክር ግን ንመንግስቲ እንግሊዝ ካብ 11 ብዘይውሕድ ነጥብታት ወንጀላ። ኢትዮጵያ ናይ ንግድን ሕርሻዊ ምዕባለን ዕድላታ ከም ዝተዓጽወ፣ ብሪጣንያ ንብረት ኢጣልያን ኢትዮጵያን ከም ድሌታ ትራሲ ምንባራ፣ ናይ ኢትዮጵያ ወተሃደራዊ ዓቕሚ ንኸይዓቢ ምኽልካላ፣ ካብ ናይ ወጻኢ ዓለም ምንጻላ፣ ወዘተ ወዘተ፣ ኮታ ንኹሉ እቲ በደል እንግሊዝ ዝበሎ ነጥብታት ሰሪዑ ንጀነራል ማክስወል ሃቦም። ኣሜሪካዊ ታልቦት ስሚዝ ብወገኑ፣ ኣብቲ ብ18 ለካቲት 1943 ዓመተ ምህረት ናብ ናይ ኣሜሪካ ናይ ወጻኢ ሚኒስትሪ ዝጸሓፎ ደብዳበ፣ ኢትዮጵያ ከም ጽግዕተኛ እንግሊዝ ክትተሓዝ ቅኑዕ ከም ዘይነበረ ሓበረ። ኣብቲ ኣንጻር ሓይልታት ኣክሲስ ዝግበር ዝነበረ ኲናት ከኣ፣ ከም ኣብነት ናይ ሰናይ ግብሪ ሓይልታት ቃል ኪዳን ንኽትከውን እውን ተማጎተ። ብዙሓት ሃገራት ኣውሮጳ ገና ኣብ ትሕቲ ጀርመን ስለ ዝነበራ፣ ኢትዮጵያ ብጽቡቕ እንተ ተታሒዛ፣ ህዝቢ ናይተን ናጻ ዘይወጻ ሃገራት ኣንጻር ጀርመን ንኽዓሉ ከተባብዕ ስለ ዝኽእል፣ ካብ ጽግዕተኛ ናይ ብሪጣንያ ናብ ነብሳ ዝኸኣለት ናጻ ሃገር እትልወጠሉ መገዲ ሃሰው ክበሃል ኣመመ። ናይ ልቓሕ ክራይ ውዕልን ናይ ረድኤት ልግስን ክግበረላ ድማ ኣማሕጸነ። ጽባሕ ናይታ ምስ ማክስዌል ዝተራኸበላ መዓልቲ፣ ንጉስ ሃይለ ስላሴ ናብ ፕሬዚደንት ኣሜሪካ ሩዝቨልት ደብዳቤ ብምልኣኽ፣ ናይ ልቓሕ ክራይ ሓገዝ ንኽግበረሉ ሓተተ። ናይ ኣሜሪካ ኤምባሲ ኣብ ኣዲስ ኣበባ ንኽኽፈት ዝነበሮ ሃረርታ እውን ገለጸ። ብ22 ሰነ 1943 ዓመተ ምህረት፣ ፕሬዚደንት ሩዝቨልት ናብ ንጉስ ሃይለ ስላሴ ኣብ ዝጸሓፎ ደብዳቤ፣ ህዝቢ ኢትዮጵያ ኣንጻር ንሕስያ ዘይብሉ ጸላኢ ንዝገበሮ ተቓውሞ ኣመስጊኑ፣ ጻማ ስርሑ ክረክብ ከም ዘለዎ ድሕሪ ምርግጋጽ፣ ብመገዲ ናይ ልቓሕ ክራይ ረድኤት ንመከላኸሊ ኢትዮጵያ ዘድሊ ንዋት፣ ኣገልግሎትን ሓበሬታን ክህብ ፍቓደኛ ምንባሩ ገለጸሉ። ብኻልእ መገዲ እውን፣ ካብ ልቓሕ ክራይ ውዕል ወጻኢ ማለት እዩ፣ ንዳግመ ህንጻ ኢትዮጵያ ኩሉ ክወሃብ ዝከኣል ሓገዝ ክውፍየሉ ምዃኑ ኣበሰሮም። ከምዚ ዝኣመሰለ ልግሲ ካብ መንግስቲ ኣሜሪካ ንኢትዮጵያ ማና ካብ ሰማይ ነበረ። ኣሜሪካ ግን ብሓቂ ንኢትዮጵያ ከም ኣብነት ናይ ዝተሓረረት ሃገር ንዓለም ንኸተርእያ ጥራይ ኣይተበገሰትን። ክቡራትን ክቡራንን ተኸታተልቲ ኤሪትሪያን ሚድያ ኔት ኣስመራ፣ ንሎሚ ኣዳሊናልኩም ዝነበርና ትሕዝቶ ኣብዚ ፈጺምናዮ ኣለና። ስለ ምክትታልኩም ኣዚና ኣዚና ነመስግነኩም። ዝመጽእ ግዜ ድማ መቐጸልታ ናይዚ ትሕዝቶና ከነስዕቦ ምዃንና ቃል እናኣተና፣ ምክትታልኩም ግን ከገድሰና ምዃኑ ብኣግኡ ክንሕብረኩም ንደሊ። ነዚ ትሕዝቶና እዚ ናብ ኩሉ ኤርትራዊ ምእንቲ ክባጻሕ ከኣ ብወገንኩም ሼርን ላይክን ክትገብርዎ፣ እቶም ክሳብ ሕጂ ነዛ ኤርትራዊትን ካብ ኣስመራ እነዳልዋ ቻነልናን ሳብስክራይብ ዘይገበርኩማ ዘለኹም ከኣ ሳብስክራይብ ክትገብርዋ ንላቦ። ኣብ ዘዘለናዮ ሰላም፣ ቅሳነትን ዓወትን ንኹላትና ኤርትራውያን ይሃበና ፈጣሪ። ዓወት ንሓፋሽ። መጻወድያ ገዛእቲ ዘይቅዱስ ኪዳን ሓያላን ሰቢራ፣ መጻወድያ ገዛእቲ ዘይቅዱስ ኪዳን ሓያላን ሰቢራ፣ ነጻን ሓራን ኤርትራ ትህነጻ ኣላ ብመስዋእቲ ጅግና። መጻወድያ ገዛእቲ ዘይቅዱስ ኪዳን ሓያላን ሰቢራ፣ መጻወድያ ገዛእቲ ዘይቅዱስ ኪዳን ሓያላን ሰቢራ፣ ነጻን ሓራን ኤርትራ ትህነጻ ኣላ ብመስዋእቲ ጅግና። ረኣይ ሙት ወናም ክኢላ፣ ሰሚኤ ዘይወጽእ ፈውሲ ማሕላ፣ ወትሩ ሕጉስ ናይ ዘመንና ጅግና፣ ኲናት ተበጺሑ ድራሩ ጓይላ፣ ይትረፍ ፈታው ጸላኢ መስኪሩ፣ ብሓያል ቅልጽም ግንባር ምንሃሉ። ጎልጎል ሰምሃር ናይ ሰሊና ዓርዲ፣ ሶቭየታውያን ነይሮም ኣማኸርቲ፣ ቢኤም ደወልኩ ኢሎም ተወንጨርቲ፣ ምስ ዕሱብ ሰራዊት ተደርደርቲ፣ ኣብ ናይ ጥፍኣት መዛግብ ቀርቂሩ፣ ልሕስ ሓዲርዎም ከም ኣመሉ። መጻወድያ ገዛእቲ ዘይቅዱስ ኪዳን ሓያላን ሰቢራ፣ መጻወድያ ገዛእቲ ዘይቅዱስ ኪዳን ሓያላን ሰቢራ፣ ነጻን ሓራን ኤርትራ ትህነጻ ኣላ ብመስዋእቲ ጅግና። ኣብቲ እዋን ሸርጢ ተብተብ ጉያ፣ ሬሳታት ክኹመር ኣብ ጽርግያ፣ ፋሕ ዝበለ ሰራዊት ክማረኽ፣ ዝሃደመ ማሪኹ እሞ፣ ንዓለም ገረሞ ናትካ ቅያ፣ ውሁድ መጥቃዕትኻ ምስ ባሕርያ። ኣብቲ እዋን ሸርጢ ተብተብ ጉያ፣ ሬሳታት ክኹመር ኣብ ጽርግያ፣ ፋሕ ዝበለ ሰራዊት ክማረኽ፣ ዝሃደመ ማሪኹ እሞ፣ ንዓለም ገረሞ ናትካ ቅያ፣ ውሁድ መጥቃዕትኻ ምስ ባሕርያ። በሰር ብሌን ዓይና ይጽረግ ኣሎ፣ ይደሃኽ ኣሎ ኣባይ ደጊምካ በሎ። ኣብ ብልሒ ኲናት ቃልስና ይደምቕ ኣሎ፣ ይበርህ ኣሎ ፋና ሽግ ሓርነትና። በሰር ብሌን ዓይና ይጽረግ ኣሎ፣ ይደሃኽ ኣሎ ኣባይ ደጊምካ በሎ። ኣብ ብልሒ ኲናት ቃልስና ይደምቕ ኣሎ፣ ይበርህ ኣሎ ፋና ሽግ ሓርነትና። በሰር ብሌን ዓይና ይጽረግ ኣሎ፣ ይደሃኽ ኣሎ ኣባይ ደጊምካ በሎ።